ሰላም ክቡራት ተኸታተልቲ፣ ንሎሚ 8 መስከረም 2022 ኣብ ዝተዳለወ ዜናታት፣ ቤት ምኽሪ ጸጥታ ውድብ ሕቡራት ሃገራት ብኲናት ትግራይ ዘተ ክገብር ምውሳኑ፣ ኣብ ዓዲግራት ሕጂ እውን መጥቃዕቲ ምቕጻሉ ዝገልጽ ሓበሬታ ብወገን ትግራይ ምውጽኡ፣ ኣብ ሱዳን ዝርከቡ ኤርትራውያንን ኢትዮጵያውያንን ሕጂ እውን ከቢድ ኩነታት የሕልፉ ምህላዎም ምግላጹን፣ ኣሜሪካ ንዩክሬን ሓድሽ ባጀት ምስላዓን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ብቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ዝቖመ ኣብ ኲናት ሓድሕድ ኢትዮጵያን ዝተፈጸመ ግህሰት ሰብኣዊ መሰላት ዘጻሪ መርማሪ ኮሚሽን፣ እዚ ዳግማይ ተባሪዑ ዘሎ ኲናት ንመላእ እቲ ዞባ ከናውጽ ከም ዝኽእል ሻቕሎቱ ገሊጹ። እቲ ስግኣት ኣብኡ ደረጃ ከይበጽሐ ንምክልኻሉ ዘኽእል ኣድላይ ስጉምቲ ብህጹጽ ክውሰድ ድማ ጸዊዑ ኣሎ። እቲ መርማሪ ኮሚሽን ኣብ ዘውጽኦ መግለጺ፣ ድሕነት ዜጋታት ክረጋገጽን እቲ ግጭት ኣስፋሕፊሑ ንመላእ እቲ ዞባ ከይሕምስን ባይቶ ጸጥታ ውድብ ሕቡራት ሃገራት ብመሰረት ቻርተሩ ኣድላይ ስጉምቲ ክወስድ ኣተሓሳሲቡ። እቲ ኲናት ናብ ካልኦት ጎረባብቲ ሃገራት ክልሕም ከም ዝኽእል ድማ ስክፍትኡ ገሊጹ። እቲ ኮሚሽን ብተወሳኺ፣ እቲ ኲናት ንዘስዓቦ ሓደጋ ተገንዚቡ፣ ባይቶ ጸጥታ ውድብ ሕቡራት ሃገራት ኣብ ጉዳይ ኢትዮጵያ ንምዝታይ ህጹጽ ኣኼባ ምጽውዑ ከም ሓደ ጽቡቕ ተበግሶ ከም ዝቕበሎ ገሊጹ ኣሎ። እቲ ኩነታት ብመንጽር ኣጻዊድዎ ዘሎ ስግኣትን ሓደጋን፣ ባይቶ ጸጥታ ጉዳይ ኢትዮጵያን ቀርኒ ኣፍሪቃን ከም ቀንዲ ኣጀንድኡ ገይሩ ክቕጽለሉ እቲ ኮሚሽን ብተወሳኺ ኣተሓሳሲቡ። ኣብ ርእሲ እዚ፣ ኣብ መንጎ መንግስቲ ኢትዮጵያን ሓይልታት ትግራይን ከም ብሓድሽ ዝተላዕለ ኲናት ኣመና ከም ዘሻቐሎ ዝገለጸ እቲ ኮሚሽን፣ ወተሃደራት ኤርትራ ኣብዚ ኲናት ይሳተፉ ኣለዉ እውን ኢሉ። ንሱ ኣተሓሒዙ፣ ኩሎም ተዋጋእቲ ሓይልታት ኲናት ደው ኣቢሎም፣ መትከላት ዓለምለኻዊ ውዕላት ሰብኣዊ መሰላት ከኽብሩን ናብ መኣዲ ዘተ ክምለሱን ደጊሙ ጸዊዑ። ክሳብ ሕጂ ብዘሎ ሓበሬታ ከኣ፣ ባይቶ ጸጥታ ውድብ ሕቡራት ሃገራት ዝመጽእ ሰኑይ ብዛዕባ ኣብ ኢትዮጵያ ዘሎ ኲናት ክዝቲ ምዃኑ ተሓቢሩ ዘሎ። እቲ ንልዕሊ ሓሙሽተ ኣዋርሕ ሃዲኡ ዝነበረ ደማዊ ኲናት ኣብ ናይ መወዳእታ ሰሙን ዝሓለፈ ወርሒ ነሓሰ ከም ዝጀመረን ኣብዚ እዋን ኣብ ኩሉ ግንባራት ትግራይ ልሒሙ ከም ዘሎን ዝተፈላለዩ ጸብጻባት የመልክቱ። ኣብ ሃገረ ሱዳን ዝቕመጡ ኤርትራውያን ከምኡ ድማ ኢትዮጵያውያን ሕጂ እውን ኣብ ልዕሊኦም መንበሪ ፍቓድ ኣመሳሚስካ ዝግበር ዘሎ በደላት ብሓያል መልክዕ ይቕጽል ከም ዘሎ ተሓቢሩ። ክሳብ ሕጂ ብዘሎ ሓበሬታ ከኣ፣ እዞም ኣብ ሱዳን ዝምቕማጦም ስደተኛታት ከምቲ ናይ ዝሓለፈ ኣዋርሕ መንቀሳቐሲ ወረቐት ምኽንያት ብምግባር ኣብ ትሕቲ ቀይዲ ይኣትዉ ከም ዘለዉ፣ እቶም መንቀሳቐሲ ዘለዎም እውን ብሰንኪ እቲ ኣብዞም ስደተኛታት ብዓይኒ ገንዘብ ወዲቑ ዘሎ ኣተኩሮ ንሶም እውን ግዳይ ይኾኑ ምህላዎም ተገሊጹ። ከም ዝፍለጥ፣ እዞም ኣብ ሱዳን ዝግፈፉ ዘለዉ ኤርትራውያን ካብ ቤት ማእሰርቲ ክወጹ ኣማኢት ዶላራት ዝበጽሕ ገንዘብ ክኸፍሉ በቶም ናይቲ ቤት ማእሰርቲ ሓለውቲ ዝሕተቱ ኮይኖም፣ ከፊሎም ምስ ወጹ እውን ከም ዝወጹ ዘረጋግጽ ቅብሊት ዘይብሎም ብምዃኑ፣ ካልኣይ ግዜ ንኽተሓዙ ቅሉዓት ከም ዝኾኑ ተገሊጹ። ኣብ ካርቱም ካብ ዝርከቡ ኤርትራውያን ዝተረኽበ ሓበሬታ ከም ዘነጽሮ ከኣ፣ ክሳብ ሕጂ ከም ፍታሕ ክገብርዎ ዝኸኣሉ ነገር እንድሕር ኣሎ፣ ንሓድሕዶም እቲ ግፋ ዝርከበሉ ቦታታት ብቕልጡፍ ምንጋር ከም ዝኾነ፣ ኣብ ገዛኻ ኮፍ ምባል ከኣ ካልእ ኣማራጺ እኳ እንተኾነ፣ ክሳብ መዓስ ኢኻ ኮፍ ክትብል ካብ ዝብል ሓሳብ ግና ኣብ መፍትሒ ዘይረኸበሉ ሽግር ምህላዎም ተገሊጹ። ነዚ ጉዳይ ኣቓልቦ ብምሃብ፣ ኣብ ሱዳን ንዝርከቡ ልክዕ ከም ናይ ኤርትራውያን ግዳይ ናይዚ ግፋ ዝኾኑ ዘለዉ ኢትዮጵያውያን ዘዘራረበት ጀርመናዊት ማዕከን ዜና ዶቼ ቬለ ዘርጊሓቶ ኣብ ዘላ ሓበሬታ፣ እዞም መንእሰያት ስደተኛታት ምስ ተገፈፉ ኣብቲ ኣብያተ ማእሰርቲ ኣደዳ መሃረምቲ ይኾኑ፣ ከምኡ ድማ ደቂ ኣንስትዮ ኣደዳ ምድፋር ኮይነን ከም ዘለዋ ክገልጹ እንከለዉ፣ ነታ ማዕከን ከኣ ብተወሳኺ ኣብዚ እዋን ቀንዲ ዕላማ ኮይኖም ዘለዉ ኤርትራውያንን ኢትዮጵያውያንን ከም ዝኾኑ፣ ብሽም ሓበሽ ድማ ንሶም ቀንዲ ናይቲ ዝግበር ዘሎ ግፋ ዕላማ ኮይኖም ከም ዘለዉ ድሕሪ ምግላጽ፣ ብሰንኪ እቲ ዘሎ ኩነታት ዘስዓቦ ጭንቀት ህይወቶም ባዕሎም ዘሕለፉ ስደተኛታት ከም ዘለዉ እውን ተዛሪቦም። ነዚ ሽግሮም መፍትሒ ክረኽቡ ንኤምባሲ ኣብ ዝሓበሩሉ ድማ፣ ሕጋዊ መንበሪ ፍቓድ እንድሕር ኣለኩም ዝትንክፈኩም የለን ከም ዝተባህሉን ናብ ሃገሮም ክምለሱ ክሓቱ ጀሚሮም ምህላዎምን እዮም እዞም ኢትዮጵያውያን ዝሓበሩ። ኣብ ሃገረ ሱዳን ኣብዚ እዋን ክሳብ 1 ሚልዮን ዝበጽሑ ኢትዮጵያውያን ከም ዝቕመጡ እዩ ዝግለጽ። ኣብ ትግራይ ዘሎ ኲናት ሕጂ እውን ብሓያል መልክዕ ይቕጽል ከም ዘሎ ይግለጸሉ ኣብ ዘሎ እዋን፣ ትማሊ ጌታቸው ረዳ ኣብ ዓዲግራት ብወገን ኤርትራ ደብዳብ ተኻይዱ ክብል ገሊጹ ዝነበረ ኮይኑ፣ ሎሚ ድማ ብወገን ትግራይ ኣብ ዝወጸ ዜና፣ ብወገን ኤርትራ ኣብ ዝተኻየደ ደብዳብ ኣብ ልዕሊ ዓዲግራትን ጋንታ ኣፈሹምን ከቢድ ኣጽዋር ከም ዝዓለበን ኣብ ልዕሊ ሰላማውያን ሰባት ጉድኣት ከም ዘብጽሐን ተገሊጹ። ብመሰረት እቲ ብወገን ትግራይ ወጺኡ ዘሎ ስእልታት ናይ ግዳያት ዘሰነየ ዜና ከኣ፣ በቲ ደብዳብ ሓሙሽተ ዜጋታት ህይወቶም ክስእኑ እንከለዉ፣ 14 ድማ ፎኪስን ከቢድ መጉዳእትን ከም ዘጋጠሞም ተገሊጹ። በጀካ እዚ ፍጻመ ብዛዕባ ዘሎ ኩነታት ኣመልኪቱ ብወገን ትግራይ ወጺኡ ኣብ ዘሎ ዜና፣ ኣብ ዞባ ምብራቕ ትግራይ ካብ ከባቢ መዛብር ዳሞ ክሳብ ኤሮብ ደውሃን ዝጸንሐ ደብዳብ ከቢድ ብረት ሎሚ እውን ኣብ ዓዲግራትን ወረዳ ኣፈሹምን ከም ዝቐጸለ ተገሊጹ ኣሎ። ነዚ ብወገን ኤርትራ ተኻይዱ ዝበሃል ዘሎ ደብዳብ ብዝምልከት ብወገን ኤርትራ ሰበ ስልጣን ኤርትራ ክሳብ ሕጂ ዝሃብሉ መልሲ የለን። ዩክሬን ምስ ሩስያ ኣብ እትዋግኣሉ ዘላ ግዜ 675 ሚልዮን ዶላር ኣጽዋር ሓዊሱ ኣሜሪካ ንዩክሬንን መሻርክታን ኣስታት 2.7 ቢልዮን ዶላር ሓድሽ ሓገዝ ኣጽዲቓ። ሚኒስተር ምክልኻል ኣሜሪካ ሎይድ ኦስቲን ኣብ ጀርመን ከተማ ራምሽታይን ኣብ ዝርከብ ማዓስከር ኣየር ኣሜሪካ ምስ ዓሰርተታት ካልኦት ሚኒስተራት ኣብ ዘካየደ ኣኼባ እዩ ነዚ ሓገዝ ዘፍለጠ። እቲ ሓገዝ ሃዊትዘር ተተኮስቲ፣ ሃምቪ ተሽከርከርቲ፣ ወተሃደራውያን ኣምቡላንሳትን ጸረ ታንኪ ዝኾነ ስርዓትን ዘጠቓለለ ክኸውን እዩ። ኣሜሪካ ቅድሚ ሕጂ ብውሕዱ 13 ቢልዮን ዶላር ወተሃደራዊ ሓገዝ ንዩክሬን ከም እትህብ ቃል ኣትያ ነይራ እያ። ምምሕዳር ጆ ባይደን ንውሕስነት ዩክሬንን 18 ጎረባብታን ንምድልዳል ብመልክዕ ወፍሪ 2 ቢልዮን ዶላር ናይ ነዊሕ እዋን ሓገዝ ከም ዝመደበ ኣፍሊጡ ኣሎ። ብዛዕባ እቲ ናይ ሓገዝ ውጥን ንኮንግረስ ከፍልጥ ምዃኑ እውን ተገሊጹ። ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን ናብ ርእሰ ከተማ ዩክሬን ኪየቭ ኣትዩሉ ኣብ ዘሎ እዋን፣ መሓዙት ሃገራት ንዩክሬን ንነዊሕ እዋን ነታ ሃገር ንምድጋፍ ቃል ክኣትዋን ነቲ ዝቐርብ ዓይነት ደገፍ ንምውሳኽ ድልዋት ክኾናን መልእኽቲ የሕሊፉ ኣሎ። ኣባላት ጉምሩክ ሃገረ ናይጄርያ ካብቲ ሃገር ብዘይሕጋዊ መንገዲ ብሕቡእ ናብ ቻይና ክውሰድ ተሓሲቡ ዝነበረ ናይ የእዱግ መትሎታት ኣብ ትሕቲ ቁጽጽር ከም ዘእተዉ ሓቢሮም። እዚ ሕጂ ብኣባላት ጉምሩክ ሃገረ ናይጄርያ ኣብ ትሕቲ ቁጽጽር ኣትዩ ዘሎ ናይ የእዱግ መትሎታት ኣብታ ሓንቲ ካብ ዓበይቲ ከተማታት ናይጄርያ ዝኾነት ከተማ ሌጎስ እዩ ኣብ ትሕቲ ቁጽጽር ከም ዝኣቱ ተገይሩ ዘሎ። ሓደ በዓል ስልጣን ጉምሩክ ናይጄርያ ነዚ ጉዳይ ኣመልኪቱ ኣብ ዝሃቦ ሓበሬታ፣ እቲ ናይ የእዱግ መትሎታት ናብ ቻይና ሆንግ ኮንግ ኣቕኒዑ ምንባሩ ክገልጽ እንከሎ፣ እቲ መትሎታት ከኣ ኣብ 16 ቦርሳታት ተሓቢኡ ምንባሩ ሓቢሩ። እዚ ኣብ ቻይና ንኽብላዕ ሰፊሕ ጠለብ ዘለዎ ናይ የእዱግ መትሎታት ኣብ ትሕቲ ቁጽጽር ክኣቱ ዝኸኣለ፣ ሓለፍቲ ጉምሩክ ኣብቲ ንብረት ዝፍትሽሉ ቦታ ካብቲ ቦርሳታት ሕማቕ ጨና ይወጽእ ብምንባሩ ድሕሪ ምስትብሃሎም እዩ። ምስዚ ኣብ ትሕቲ ቁጽጽር ዝኣተወ ዘይሕጋዊ ምስግጋር 7,000 ናይ የእዱግ መትሎታት ብዝተሓሓዝ ከኣ ጥርጡር ኮይኑ ዝተረኸበ ውልቀ ሰብ ኣብ ትሕቲ ቀይዲ ከይኣተወ ሃዲሙ ምህላዉ ክግለጽ እንከሎ፣ ዋጋ ናይቲ ኣብ ትሕቲ ቁጽጽር ዝኣተወ ናይ የእዱግ መትሎታት ከኣ በቲ ኣብ ቻይና ዘሎ ዋጋ ምስ ተተመነ ክሳብ 478,000 ዶላር ከም ዝበጽሕ ተገሊጹ ኣሎ። ከም ዝፍለጥ ኣብ ቻይና ናይ ኣድጊ መትሎ ኣብ ምስራሕ ባህላዊ መድሃኒታት ሰፊሕ ጠለብ ዘለዎ ኮይኑ፣ ብጀካ እዚ እውን እቲ ናይ የእዱግ መትሎ ኣብ ገለ ኣብያተ ቤት መግቢ ብፍሉይ ተኸሽኑ ንዕዳጋ ዝቐርብ ብምዃኑ፣ ነቶም ብዘይሕጋዊ መንገዲ ነቲ ናይ የእዱግ መትሎ ናብ ቻይና ዘምጽኡ ወገናት ኣርባሒ ንግዲ ኮይኑ ከም ዘሎ እዩ ዝግለጽ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።